سلام كورات تخطاتلتي نايز channel كمي تخونو كمي كأنيهم نلوم دما بمبل سالساي كفال نايت مرتنا تمليسكم الله أبزا حالفة كلتا كفالات زرقحنا لكم نيرنا هجي دما نزي ارتفشالاوي بلحي ويسبسرحو بلحي كم موتر كوينام بدحريت زنكس أصو بتم عبي تكنولوجيات انتاي يوم الزبل مبل سالساي كفال كمون مبل حمشاي تمرتنا كان عطينا مالتي نايلومي كورس اتوم سلسة موترات ناي AI زبلار استيو كهلو قدام اب مجمريا تسربو AI لك كم كاسيت يمنيرو تا تقرحات اللوم درفي ترايم زدوغمو بعلم حدش نجر كمهارو كغيرو وي كاب جيغوم كرمو اي كلون يمنيرو إذا نايلومي AI جن فوليو نسو لك كم حدا كيلا دي جي غيركم كتوصلوا تقوليهم نايتي هزبي سمعت ينبب مالت داتا اناليسيس يكبر مالتيو كم كونتاتو درفي كغير يخل كتعصصف يخل مالتي ادابت خغبر يخل ابتمكرو دما ان بالح زياده ان تمهره زياده ان فلط خا يخيد ገንዘለውጥ እዚ በኸመዩ ነጽዩ እንተ ዳይልና እዚ ምዕባለ በሃንደበት ዝመጸ ኣይኮነን ኣብ ሰለስተ ቀንዲ ዓውድታት ዓቢ ለውጢ ስለዝተገብረዩ ናብዚ ምዕባለ እዚ ክበጽሕ ኪኢሉ ምክንያቱ AI ካብ ዝጅመር ጥራይ ዳርጋ ኣብዚ ሕጂ ሰዓት ዳርጋ ናብ 70 ገለን ዓመት ገይሩ ዘሎ ቴክኖሎጂ ማለት እዩ ስለዚ እዚ ምዕባለ እዚ በሃንደበት ዝመጸ ከም ዘይኮነን ቶም ሰለስተ ቀንዲ ዓውድታት ዓቢ ለውጢ ዝተገብረሎም ድማ ሓደ ካብ ሓበሬታ ምምሃር ማለት እዩ learning from data ልክዕ ከም ሓደ ተማሃራይ መጽሓፍቲ አንቢቡ ዝመሃር እዚ AI እውን ብቢልዮናት ዝቁጸር ሓበሬታ ብምግምጋም ቅርጽታት ወይ ድማ ፓተርንስ የለሊ እቲ ካልኣይ ኣብ ኩነታት ምርዳእ ማለት እዩ understanding context ንብሎ ዝኻ ጽሑፍ ዘረባ ወይ ስእሊ ብምርኣይ እዚ እንታይ ማለት እዩ ኢሉ ክርዳእ ምኽኣሉ እዩ እቲ ሳልሳይ ቀንዲ ዓውዲ ድማ ብቐጻሊ ምምሕያሽ ወይ ድማ improving over time ዝኻ ደው ዝበለ ይኮነን ሎሚ ዝሰርሖ ጌጋ ጽባሕ ኣይደግሞን ማለት እዩ ካብቲ ጌጉ ተኣሪሙ ዝያዳ ምምሕያሽ ገይሩ ድማ ዝያዳ ኸ እናበልሐ ይኸይድ ማለት እዩ ስለዚ እዚኦም እዮም ሰለስተ ቀንዲ ዓቢ ለውጢ ዝተገብረሎም ዓውድታት ማለት እዩ ሃራይ እቶም ሰለስተ ሞተራት ናይዚ AI ድማ ዞም ስዒብና ንሪኦም እዮም ክኾኑ ማለት እዩ እዚ ኩሉ ናይ AI ቴክኖሎጂ ክኸውን ዝኽኣሉ ሰለስተ ዓበይቲ ቴክኖሎጂታት ኣለዉ ዞም ቴክኖሎጂታት እዚኣቶም ተቐዳማይ ማሽን ለርኒንግ ዝበሃል እዩ ተኻልኣይ ከዓ ዲፕ ለርኒንግ ዝበሃል እዩ ተሳልሳይ ከዓ ናቹራል ላንጉጅ ፕሮሰሲንግ ወይ ድማ NLP ዝበሃል እዩ እዚኣቶም ኩሎም ኣብ ትሕቲ ጽላል ናይ አርቲፊሻል ኢንተሊጀንስ እዮም ዝሕቆፉ ተቐዳማይ ንሪኦ ማሽን ለርኒንግ ዝበሃል እዩ ML እዚ እቲ መሰረት እዩ ማሽናት ብዘይ ቀጥታዊ ትእዛዝ ካብ ሓበሬታ ባዕላተን ክመሃራ ዘኽእለን ቴክኖሎጂ ናይ AI እቲ ማሽን ለርኒንግ ዝበሃል እዩ ንኣብነት ሓደ ቆልዓ ብሽክለታ ክዝውር ዝመሃር መምርሒ መጽሓፍ ብምንባብ ዘይኮነስ ብተግባር ፈቲኑ ወዲቑ ይስበር ይልሕጸጽ ድሓርካ መሊሱ ይፍትን ይወድቕ ከምኡ እናበለ ይነታ ብሽክለታ ዝኽእላ ኣብ ማሽን ለርኒንግ እውን እተን ማሽናት ካብ ተመክሮአን ካብ ትናታተን ኤክስፒሪየንስ ከም ዝመሃራ ይገብረን ማለት እዩ እቲ ካልኣይ ዲፕ ለርኒንግ ዝበሃል ቴክኖሎጂ እዚኻ እቲ ዝያዳ ረቀቕቲ ዝኾኑ ነገራት ንምርዳእ ይኽእል በቲ ማሽን ለርኒንግ ክዕመም ዘይክእሉ ነገራት በዚ ዲፕ ለርኒንግ እዮም ዝዕመሙ ኣብዚ እዩ እቲ ኒውራል ኔትወርክ ዝበሃል ዘሎ ማለት እዩ ንኣብነት እዚ ኒውራል ኔትወርክ ሲ ልክዕ ከም ሓደ ጉጅለ ናይ ኣዕሩኽቲ ድራር ንምብላዕ ኢሎም ዝውስንዎ ውሳነ ጌርና ክንወስዶ ንኽእል ኢና ንኣብነት ሓደ ፒሳ ንብላዕ ይብል ካልእ ኖኖ ፓስታ ይሸና ይብል ኩሎም ድምፂ ይህቡ እሞ ሽዑቶም ዝዝበስሐን ዝሓየለን ድምፂ ዘለዎ ድማ
ስትሮንግ ኮኔክሽን ንብሎ ማለት እዩ። ኣብዚ ኒውራል ኔትወርክ ዘለዎ ሓሳብ ድማ ይስዕር ማለት እዩ። እቲ ማሽን ከዓ ብከምዚ ዓይነት መንገዲ እዩ ዝውስን ማለት እዩ። እቲ ሳልሳይ ሞተር ዝበልናዮ እዚ ናቹራል ላንጉጅ ፕሮሰሲንግ ዝበሃል እዩ። እዚ ድማ ማሽናት ቋንቋ ናይ ሰብ ክርዳእን ክዛረባን ዘኽእለን ቴክኖሎጂ ናይ AI እዩ። ንኣብነት ሓደ ቱሪስት ናብ ኤርትራ መፂኡ ቋንቋ ጥራይ ዘይኮነስ እቲ ላግፅን ምስላን ተረዲኡ ክምልሰልካ ከሎ ጌርኩም ውሰድዎ ማለት እዩ። ሕጂ እዚ NLP ነተን ማሽናት ከምዚ ዓይነት ዓቕሚ እዩ ዝህበን ማለት እዩ። ቋንቋ ከም ዝርዳእን ከም ዝፈልጣን ዝገብር ቴክኖሎጂ ናይ AI እዚ ናቹራል ላንጉጅ ፕሮሰሲንግ ዝበሃል እዩ። ከም መጠቃለሊ ሕጂ ክንሪኦ ከለና ብሓፈሻ ማለት እዩ እዚ ናይ 75 ዓመታት ጉዕዞ ምዕባለ ንAI ካብ ተራ ካልኩሌተር ናብ ዓለም ዝቕይር ሓያል ቴክኖሎጂ ቀይሮ ኣሎ። ሕጂ ናብ ነፍሲ ወከፍ ቴክኖሎጂ ብዝርዝር ኣቲና ክንሪኦ ኢና። እቲ መጀመርታ ንሪኦ ማሽን ለርኒንግ ዝበሃል ቴክኖሎጂ እዩ። ማሽን ብኸመይ እዩ ዝበልሕ? AI ማለት ሕጊ ምኽታል ጥራይ እንተዝኸውን ነይሩ ዓቕሙ ውሱን ወይ ድማ ድሩት ምኾነ ነይሩ። በሊሕ ወይ ድማ ኢንተሊጀንት ንምዃን ልክዕ ከም ሰብ ካብ ተመክሮ ክመሃርን ግዜ ብዝሓለፈ ቁፅሪ ድማ ክመሓየሽን ኣለዎ። ነዚ ዝገብር ቴክኖሎጂ ድማ እዚ ማሽን ለርኒንግ ኢልና ንፅውዖ። ማሽን ለርኒንግ እንታይ እዩ እንተዳይልና እዚ ቴክኖሎጂ እተን ማሽናት ከም ዝግበር ኢልካ ኮድ ከይፀሓፍካለን ማለት እዩ። ባዕልኻ ከም ዝግበሪ ድሓሪ ከም ዝግበሪ ድሓር ከም ዝንድሕር መፂ ከም ዝግበሪ ኣክንዲ ምባል ካብቲ ዝረኽብኦ ሓበሬታ ካብቲ ዝመገብካየን ዳታ ባዕለን ተማሂረን ባዕለን ክውስና ዘኽእለን ቴክኖሎጂ እዚ ማሽን ለርኒንግ ንብሎ። ትፍልሊ ብቐሊል ኣብነት ንርአያ። ኣብ ንቡር ሶፍትዌር ልክዕ ከም ናይ መግበረ CPU ታወራት ሓደ ማንካ ጨው ወስኽ እንተይላቶ እቲ ማሽን ጨው ይውስኽ ማለት እዩ። እንተበዚሐ ግን ጨው በዚሑ ኢሉ ኣይውስንን እዩ ዝተባሃለው ጥራይ ዝገብር። ኣብ ማሽን ለርኒንግ ወይ ኣብ AI ግን ልክዕ ከም ሓደ ኪላ ሼፍ ጌርኩም ቁፀሮ። መጀመርታ ነቲ ምግቢ ይጥዕሞሞ ኣናላይዝ ገብር ኣሎ ማለት እዩ። እቲ ጨው ይውሕዶ ኣሎ ኢሉ እንድሕዳ ሓሲቡ ባዕሉ እዩ ዝውስኸሉ። ስለዚ ካብ ተመክሮ እናተምሃረ ድማ ዝበለፀ ምግቢ ይሰርሕ ማለት እዩ። ኣብነት ናይ ኢሜል መፅረይ ወይ ድማ ዞም ስፓም ፊልተርስ ንብሎም ኣብቲ ናይ ቀደም ሲስተም ንኣብነት ሎተሪ ዝብል ቃል እንድሕዳ መፅኡ ኣብቲ ኢሜል ነቲ ኢሜል ይዓክቶ ምክንያቱ ከም ስፓም ገይሮም ስለ ዝሓስብዎ ማለት እዩ። እዚ ናይ ሎም ዘሎ ናይ ማሽን ለርኒንግ ቤዝድ ማሽንስ ግን ካብኡ ይበልሕ። ነዚ ንኣብነት ምስ ኣብ ደገ ዘሎ ሓላዊ ወይ ድማ ጌት ኪፐር ምሻለ ዝዋርዳ ብሆም ጌርና ክንወዳድሮ ከለና እቲ ናይ ቀደም ሓላዊ ንኣብነት ጸሊም ጃኬት ዝለበሰ ሰብ ኣይኣቱን ዝብል ትእዛዝ ጥራይ ዘለዎ ንኣብነት። ስለዚ ሓደ ሰራቒ ሰማያዊ ጃኬት ለቢሱ እንተዳመፅ እዩ ክሕልፎ እዩ ማለት እዩ። እዚ ናይ ሎሚ AI ግን ሓላዊ ንኣብነት ንባህሪ ናይቲ ሰብ እዩ ዝርኢ ማለት እዩ። እዚ ሰብ ኣከዳድኑ ኣካይዱ ጡርጡር ኢሉ እንድሕዳ ባዕሉ ወሲኑ ሰራቂ ኢሉ ባዕሉ ይውስን ማለት እዩ። ስለዚ ሚልዮናት ኢሜላት ክመጽእ ከሎ ኣብዚ ናይ ስፓም ፊልተርስ ድማ ባዕሉ እቲ AI እንታይ ዝገብር ማለት ነቲ ኢሜላት ብምርኣይ እቲ ዘየድሊ ኢሉ ዝሓስቦ ባዕሉ ይፈልዮ ማለት እዩ። ሃራይ ኣብ ማሽን ለርኒንግ እቶም ኣገባብ ምምሃር ወይ ድማ ትሬኒንግ ቴክኒክስ ንብሎም ብሰለስተ መንገዲ ዝመሃር ሓደ ማሽን ክመሃር ከሎ ብማሽን ለርኒንግ ቴክኖሎጂ እንድሕዳ ይመሃር ኣሎ ኮይኑ ብሰለስተ መንገድታት ይመሃር ማለት እዩ። ሓደ ሱፐርቫይዝድ ለርኒንግ ዝበሃል እዩ። እቲ ካልኣይ አንሱፐርቫይዝድ ለርኒንግ ዝበሃል ኣሎ። እቲ ሳልሳይ ከዓ ሪኢንፎርስመንት ለርኒንግ ዝበሃል ኣሎ ማለት እዩ። እቲ ቀዳማይ ሱፐርቫይዝድ ለርኒንግ ዝበልናያ ብመምህር ዝካየድ ዓይነት ጌርኩም ውሰዶ። እዚ ማለት እቲ መልሲ ተነጊቦ ዝመሃሮ ማለት እዩ። ንኣብነት ንሓደ ቆልዓ ስእሊ ድሙ ኣሪኻ እዚኣ ድሙ እያ ኢልካ ከም ምምሃር ማለት እዩ። ነቲ ማሽን ድማ እዚ ስእሊ ንኣብነት ድሙ እዩ ዝብሎ እዚ ስእሊ ድማ ከልቢ እዩ ኢልና ንነግሮ ማለት እዩ። ንሱ ድማ በቲ ዝተምሃሮ መሰረት ኣየናይ ከልቢ ኣየናይ እዩ ድሙ ፍልልያት ክፈልይ ከሎ ማለት እዩ። ስለዚ ከም ዝተዕዘቦ ዘለኹም ኣብዚ ዝሃብናዮ ዳታ ኣሎ። ብዙሓት ዓይነት እንስሳታት ሂብና ኣለና። እቶም እንስሳታት ድማ ነናቶም ሌብል ኣለዎም ማለት እዩ።
ናይ ካው ኤሌፋንት ካመል ገለ ኢሎም ሌብል አሎም ናፍታ አልጎሪዝም ይኸይድ ብታ አልጎሪዝም ነት ሞዴል ትሬን ምስ ገበርናዮ ብድሕሪኡ አፍታ አውትፑት ባዕሉ እቲ ናይ AI ማለት ይፈልዮ ናብነት ሓርማዝ ክዶ ከሎ እዚ ሓርማዝ ይብለካ እዚ ገመል እዩ እዚ ድማ ላሚ ወይ በራይ ይብለካ ማለት እዩ ስለዚህ በከምዛ ዓይነት ገይሩ ክትመሮ ከለካ ነቲ ናይ AI ብማሽን ለርኒንግ ሱፐርቫይዝድ ለርኒንግ ይባሃል ማለት እዩ እቲ ካልኣይ ቴክኒክ ድማ ብዘይ መምህር ዝካየድ እዩ እዚ ድማ መልሲ ከይተነግርዎ ባዕሉ መርሚሩ ዝመሃሮ ዓይነት ማለት እዩ ንኣብነት ሓደ ዓብ ሳንዱቅ ዝመልአ ዝተፈላለዩ ሕብሪ ዘለዎ ካልሲ ሓደ ቆልዓ እንድሕር ዳሂብካዮሲ ነዚኣቶም ባዕልካ ፈላለዮም እንድሕር ዳሂልካዮ እቲ ቆልዓ ሽም እቲ ካልሲ ኣይፈልጦን እዩ ግን እዚ ቀይሕ እዩ እዚ ሰማያዊ እዩ እዚ ጻዕዳ እዩ ኢሉ ባዕሉ ክፈላለዮም ይኽእል ማለት እዩ ስለዚ AI እውን ዓማዊል ንኣብነት በባህሪኦም ክፈላለዮም ይኽእል ንኣብነት ኣብ ሓደ ድኳን ዝመላለሱ ዓማዊል ብዙሓት ዓይነት ዓማዊል ክህልዉ ይኽእሉ እዮም ስለዚ ባዕሉ ካብተን ኣታቶም ናይ ምግዛእ ባህሪ ኣጽኒዑ እዚ ከምዚ ይዝፈቱ እዚ ከምዚ ይዝፈቱ እዚ ከምዚ ይዝፈቱ ኢሉ ባዕሉ ክፈላለልካ ከሎ ማለት እዩ ንኣብነት እዚ ኣብ አንሱፐርቫይዝድ ለርኒንግ ጌርካ ዝጥቀም ናይ ማሽን ለርኒንግ ናይ ትሬኒንግ ቴክኒክ ማለት እዩ ሳልሳይ ብሪንፎርስመንት ለርኒንግ ወይ ድማ ብዓስቢ ዝመሃር AI ማለት እዩ እዚ ብፈቲንካ መምሃር ወይ ድማ ብትሪያል ኤንድ ኢረር ጽቡቕ ምዝገብር ሪዋርድ ይወሃቦ ማለት እዩ ነቲ ናይ AI አልጎሪዝም ጌጋ ምዝገብር ድማ መቕጻዕቲ ወይ ድማ ፔናልቲ ይረክብ ማለት እዩ ንኣብነት ልክ አሁን ቪዲዮ ጌም ምጽዋት ማለት እዩ ሓደ ሓድሽ ጌም ክጅምሩ ከለዎም መጀመርታ ብዙሕ ተወድቁ ትሞቱ ወይ ገለምሽ ጌጋ ይፍጸማሉ ማለት እዩ ድሕሪ ብዙሕ ምድግጋም ግን ከመይ ጌርካ ነጥቢ ከም ትረክብ ከመይ ጌርካ ከም ትሰግሮ ስለትምሃሩ ናተዓወትኩም ትኸዱ ማለት ስለዚ ማሽን ናይ ቼዝ እውን በዚ መንገዲ ሚልዮናት ግዜ ስለዝተጻወተ እዩ ናተማሃረ መጺ ማለት እዩ ድሓር ከዓ ምስ ሰብ ተወዳዲሩኻ ዋላ ንሰብ እውን ክስዕር ክኢሉ ማለት እዩ ግን ሓደ ጸገም ኣሎ ማሽን ለርኒንግ ጽቡቕ ዝሰርሕ እቲ ሓበሬታ ከም ልክ ከም ዝና ኤክሰል ማይክሮሶፍት ኤክሰል ስፕሬድሺት ዘተናይ ዳታ ጽቡቕ ገይሩ እንተ ዳታ ሰሪዕ ወይ ድማ እቲ ዳታ ስትራክቸርድ እንድሕር ዳ ኮይኑ ማለት እዩ ግን ዓለምና ኩሉ ግዜ ዝተሰርዐት ኣይኮነትን ከም ምስልታት ወይ ስእልታት ቪድዮታት ወይ ድምጺ ዝኣመሰሉ ፋሕ ዝበሉ አንስትራክቸርድ እንብሎም ነገራት አለው ነዚያቶም ንምርዳ እዚ ማሽን ለርኒንግ ብጣዕሚ ዝሽገር ማለት እዩ ስለዚ በዚ ማሽን ለርኒንግ ነዚያቶም ዓይነት ዳታ ክትፈትሖም ወይ ከዓ ክትሰርዖም ስለዘይትኽእል ነዚ ንምፍታሕ ድማ ሳይንቲስት እንታይ ሚሂዞም ማለት እዩ ዲፕ ለርኒንግ ዝበሃል ካልእ ሓያል ዝኾነ ቴክኖሎጂ ሚሂዞም ማለት እዩ ስለዚ ንዕኡ ክንሪአና ሕጂ ስለዚህ እቲ ማሽን ለርኒንግ ክሽገር ከሎ መን ይሕግዝ እንድሕር ኢልና እቲ ማሽን ለርኒንግ ሓያል ግን ገለገለ ስራሓት ልዕሊ ዓቕሙ እዮም ንኣብነት ገጽ ሰብ ምፍላይ ወይ ድማ ቋንቋ ምስማዕ እዚ ዓይነት ሓበሬታ ናይ ስእሊ ናይ ድምፅን ከም ኤክሰል ዝተሰርዐ ኣይኮነን ፋሕ ዝበለ ወይ ድማ አንስትራክቸርድ ዳታ ተባሂሉ ዝኽፈል ማለት እዩ ኣብዚ እዋን እዩ ዚ ዲፕ ለርኒንግ ዝበሃል ቴክኖሎጂ ኣዝዩ ሓጋዚ ኮይኑ ዝመጽእ The deep learning fully ክፍሊ ናይ ማሽን ለርኒንግ ወይ ድማ ትሕቲ ማሽን ለርኒንግ ኮይኑ ልክዕ ከም ኣእምሮ ናይ ወዲ ሰብ ዝሓስብ ኒውራል ኔትወርክ ዝበሃል መሳርሒ ይጥቀም ማለት እዩ ኒውራል ኔትወርክ እንታይ ማለት እዩ እንተሕዳ ኢልና እዚ ከምቲ ኣቀዲመ ዝገለጽኩልኩም እዩ ማለት እዩ ኒውራል ኔትወርክ ልክዕ ከም ጉጅለ ኣዕሩኽቲ ድራር ንብላዕ ዝውስኖ ውሳኔ ኢልና ኣንት ወይ ኣብነት ኣቅሪበልኩም ነይረ ልክዕ ኮመን ማለት እዩ ተዛሓየለ ኮኔክሽን ዘለዎ ናቱ ሓሳብ ይስዕር ማለት እዩ ማሽኑን በዚ መንገዲ ዝሰርሕ ሕጂ ሓበሬታ ብዝተፈላለየ ሽፋን ወይ ድማ ሌየርስ ይሓልፍ እቲ ሓደ ሽፋን ቅርጽ ጥራይ ይርኢ እቲ ካልእ ሽፋን ሕብሪ ጥራይ ይርኢ ኣሞዳታ ድማ ኩሎም ተሰማሚዖም እዚ ከልቢዩ ወይ እዚ ድሙኡ ይብለካ ማለት ስለዚ እቲ ኒውራል ኔትወርክ ብከምዚ ዓይነት ኣቃውማ ዝቀውም ማለት ብዙሓት ሌየርስ ኣለዎ ገሊኦም ሂድን ሌየርስ ኢና ንብሎም ገሊኦም ሌየር ንኣብነት ሕብሪ ጥራይ ዝርዮም ገሊኦም ሌየርስ ከዓ ቅርጽ ዝርዩ ክኾኑ እዮም ናይ ኩላቶም ኣብዚ ብዙሕ ነገራት ኣለዎ ዲቴል ኣይንኣትውና ሕጂ ግን
ናታቶም ኮኔክሽን ናይት ዝበዝሐ ኮኔክሽን ብሰዓር ድማ በፕሮባቢሊቲ ብቁጥራዊ ሓቂ ማለት እዩ እዚስ ከልቢ ክኸውን ዝኽእል 95% ይብሎ ማለት እዩ ስለዚ ብከምዚ ኣገባብ ገይሩ ንዝኾነ ኦብጀክት ዝሃብካዮ ስእሊ ክኾን ይኽእል ወይ ድምፂ ወይ ካልእ ነገራት ብከምዚ ኣገባብ እናተጠቀመ ይሰርሕ ማለት እዩ ፍልሊ ናይ ማሽን ለርኒንግ ዲፕ ለርኒንግ ንምርዳእ ናይ ገጽ ምፍላይ ወይ ድማ ናይ ፋሻል ሪኮግኒሽን ዝበሃል ቴክኖሎጂ ክንወስድ ንኽእል ኢና ኣብ ማሽን ለርኒንግ እቲ እዚ ገጽ ሰብ እዩ ኢሉ ጥራይ እዩ ዝፈልዮ ማለት እዩ ንኣብነት ገጽ ናይ እንስሳ ክህሉ ይኽእል ገጽ ናይ ሰብ ክህሉ ይኽእል ካብቲ ዝማሃርካያ ዳታ ሌብል ጌርካ ሂብካ ኣለኻ ንኣብነት ንበል ሞ ስለዚ ሓደ ናይ ገጽ ሰብ ንሕዳ ሂብካ እዚ ናይ ገጽ ሰብ እዩ ክብለካ ግን ቅድሚኡ ሰብ ክምህሮ ክኽእል ኣለዎ እዚ ዓይኒ እዩ እዚ ኣፍንጫ እዩ ተባሂሉ ክመሃር ክኽእል ኣለዎ ማለት እዩ ኣብ ዲፕ ለርኒንግ ግን እቲ ሰብ ከይመሃሮ ባዕሉ ነቲ ስእሊ ይምርምሮ ማለት እዩ እቲ ሰብ ይቕጠን ይርጎድ ወይ ብጸልማት ይምጻእ ዲፕ ለርኒንግ እዚ እኮ ወዲ ከለ እዩ ወይ ድማ ከምዚ እዩ ኢሉ ሲ ባዕሉ ብልክዕ ከለልዮ ይኽእል ማለት እዩ أجي نودر كنقربهم كلنا ماشين ليرنينج ዝተሰርዐ ሓበሬታ ወይ ድማ ስትራክቸርድ ዳታ የድልዮ እዚ ዲፕ ለርኒንግ ግን አንስትራክቸርድ ዝኾነ ዳታ ምስ ዝኸውን እቲ ናትና ዳታ በዚ ዲፕ ለርኒንግ ተጠቂምና ኢና ነቲ ሞዴል ናይቲ ኤአይ ንምሕሮ ወይ ድማ ትሬን ንገብሮ ማለት እዩ ኣገባብ ዝጥቀመሉ እዚ ኣብዚ ማሽን ለርኒንግ እቲ ሰብ ባዕሉ እዚ ድለ ኢሉ መምርሒ ዝህቦ ማለት እዩ ፊቸርስ ንብሎም ኣብዚ ዲፕ ለርኒንግ ግን ሰብ ከነገሮ ባዕሉ ነቲ ፓተርንስ ባዕሉ ይዝድልያ ኣብ ብቕዓት እዚ ንውሕድ ሓበሬታ ይፅቡቕ ንሰርሕ ንስሩዕ ዝኾነ ሓበሬታን ንውሕድ ዝኾነ ሓበሬታን ኣብ ዲፕ ለርኒንግ ግን ዝበዝሐ ሓበሬታ ወይ ድማ ቢግ ዴታ ብዝያዳ ይበልሕ ማለት እዩ ኣዝዩ ብዙሕ ዳታ ብዝሃብካዮ መሰረት ዝያዳ ዝበለፀ ሞዴል ክሰርሓልካ ይኽእል ማለት እዩ ኣብዚ ማሽን ለርኒንግ ትሕት ዓቕሚ ዘለዋ ኮምፒውተር ተኣኽለና እያ ማለት እዩ ትሬን ክንገብሮ እንድሕር ኮይና ነቲ ሞዴል ናይ ኤአይ ኣብ ዲፕ ለርኒንግ ግን ልዑል ዓቕሚ ዘለዋ ኮምፒውተር የድልየና ወይ ግራፊክስ ፕሮሰሲንግ ዩኒት የድልየካ ማለት እዩ ኣብነታት ኣብ ምንታይ ንጥቀመሉ ማሽን ለርኒንግ እንድሕር ዳይና ንኣብነት ኣብ ናይ ስፓም ፊልተሪንግ ናይ ክላሲፊኬሽን ዝበሃሉ ኣለዉ ፕሮብለምስ ኣብ ከምኡታት ኢና ንጥቀመሉ እዚ ኣብ ዲፕ ለርኒንግ ንጥቀመሉ ግን እዚ ማሽን ለርኒንግ ክሰርሖም ዘይከኣለ ነገራት ንኣብነት ኣብ ፌስ ሪኮግኒሽን ዝኣመሰሉ ወይ ኣብ ድራይቨርለስ ካርስ ሰብ ኣልቦ መኪና ማለት እዩ ኣብኡታት ትሬን ንምግባር ንጥቀመሉ እዩ መጠቃለሊ ክንሪኦ ከለና ሕጂ እቲ ማሽን ለርኒንግ ቀሊልን ዝተሰርዐን ስራሕ ክኸውን ከሎ እቲ ዲፕ ለርኒንግ ግን ነቲ ዝተሓላለኸን ከቢድን ስራሕ ልክዕ ከም ኣእምሮ ናይ ሰብ ኮይኑ ይፈትሖ ማለት እዩ ግን ኤአይ ቁጥርን ስእልን ጥራይ ኣይኮነን ዝርዳእ ቋንቋና እውን ይዛረብ እዩ ቀፂልና ኤአይ ከመይ ኢሉ ቋንቋ ናይ ሰብ ዝርዳእ ወይ ድማ እዚ ናቹራል ላንጉጅ ፕሮሰሲንግ ዝበሃል ሕጂ ክንርኢ ኢና ኮምፒውተር ክዛረብ ከላ ኮምፒውተር ክዛረብ ከላ እዩ ዝብለና ዘሎ ተርእስቲ ኤአይ ስእሊ ክርኢ ቅርጽታት ክፈሊ ይኽእል እዩ ቋንቋ ሰብ ግን ኣዝዩ ከቢድ ፈተና እዩ ነይሩ ስለምንታይ እንተላኢልና ምክንያቱ ቋንቋና ሕቡእ ትርጉም ኣሎ ሓደ ቃል ብዙሕ ትርጉም ክህልዎ ይኽእል እዩ ወይ ድማ ብላግፂ ብሳርካዝም ክንዛረብ ንኽእል ኢና ንቡር ማሽን ነዚ ክርድኦ ኣይክእልን እዩ ነዚ ፀገም ንምፍታሕ ሳይንቲስት ናቹራል ላንጉጅ ፕሮሰሲንግ ወይ ድማ NLP ዝበሃል ቴክኖሎጂ ንሂዞም እዚ ናቹራል ላንጉጅ ፕሮሰሲንግ ወይ ድማ NLP እንታይ እዩ እንተላኢልና እዚ ቴክኖሎጂ ማሽናት ቋንቋና ክሰምዓ ክርዳኣ ከምኡውን ልክዕ ከም ሰብ ክዛረባ ወይ ድማ ጀነሬት ንኽገብራ ዝኽእለን ናይ ኣርቲፊሻላዊ ብልሒ ቴክኖሎጂ እዩ ትፍልሊ ብቐሊል ኣብነት ክንሪኦ እንድሕር ዳ ኮይና ኣብ ንቡር ማሽን ልክዕ ከም መዝገበ ቃላት ሒዙ ዝዘውር ቱሪስት ከም ጌርና ክንርድኦ ንኽእል ኢና ቃላት ይትርጉም እምበር እቲ ሜላ ወይ እቲ መንፈስ ናይቲ ዘረባ ኣይርድኦን እዩ ኣብዚ NLP ዘለዎ ማሽን ግን ልክዕ ከም ወዲ ሰብ እዩ ነቲ ቋንቋ ክርድኦ ዝፍትን ማለት እዩ ሓደ ሰብ ፅቡቕ ኣለኻ ክብል ከሎሲ ብሓቂ ይነኣእ ድዩ ዘሎ ወይስ የላግፅ እዩ ዘሎ ኢሉ ነቲ ቶን ይፈልዮ ማለት እዩ ሕጂ ትርጉም ጥራይ ዘይኮነ ስምዒት እውን ክርዳእ ዝኽእል ቴክኖሎጂ ማለት እዩ ሕጂ ከመይ ይሰርሕ እንድሕር ኢልና ንኣብነት ኣብ ናይ ቮይስ ኣሲስታንት ኣብዞም ሲሪ ወይ
ካልኦት ኣሌክሳ ገለ ክትጥቀሙ ከለኹም ስን ሞባይልኩም ሎሚ ኩነታት ኣየር ከመይ እዩ ኢልኩም ዝተሓትዋ እንታይ እዩ ዝፍጠር መጀመርታ ትሰምዓኩም ድሓር ምርዳእ ዝበሃል ኣሎት ኮንቴክስት ትፈሊ ማለት እዩ ድሓር ይመጽእ ትበኩም ማለት ሕጂ ኣብቲ ምስማዕ እቲ NLP ነቲ ዝበልኩም ቃላት ሰባቢሩ ክርድኦ ይፍትን ማለት እዩ ኣብቲ ምርዳእ ኮንቴክስት ዝበልና ቃላት ጥራይ ኣይኮነን ዘገላዝብ እዚ ሰብ እዚ ክዳን ክመርጽ ድዩ ደልዩ ኩነታት ኣየር ዝሓተን ዘሎ ወይስ ጽላል የድልዮ ዶ ይኸውን ኢልዩ እቲ ውሽጣዊ ድሌታትኩም ወይ ትናትኩም ኢንተንት ተሓሳብሲ ይርዳእ ማለት እዩ ኣብ ሞዳታኻ መልሲ ይህበኩም ልክዕ ከም ሰብ ሎሚ ፀሓይ እያ ቀሊል ክዳን ልበስ ኢሉ ክምልሰልካ ይኽእል ማለት እዩ ሕጂ እቲ ዘደንቕ ነገር እዚ NLP ምስ ሰባት ብዙሕ ብዝተዛረበ ቁጥሪ ልክዕ ከም ሓደ ቋንቋ ዝለማመድ ዘሎ ቆልዓ ዓቕሙ እናተመሓየሸ ካብ ግዜ ናብ ግዜ እዩ ዝኸይድ NLP በይኑ ኣይኮነን ዝሰርሕ ምስቶም ኣቐድማ ኣቢልና ዝረኣናዮ ማሽን ለርኒንግ ከምኡውን ዲፕ ለርኒንግ ብምውህሃድ ሓደ ሓያል ጋንታ ይፈጥሩ ማለት እዩ ሕጂ እዞም ቴክኖሎጂታት ከመይ እዮም ተዋዲዶም ዝሰርሑ እንተራእየልና እዞም ሰለስተ ቴክኖሎጂታት ኣብ ናይ ብሓቂ ዓለም ኣክትሪድዎ ተዋዲዶም እዮም ዝሰርሑ ልክዕ ከምዚ ሓድነት ሓይሊ እዩ ንብሎ AI ብሓደ ዓይነት መሳርሒ ጥራይ ኣይኮነን ዝሰርሕ እንታይ ደኣ ልክዕ ከም ሓደ ናይ ኩዕሶ ጋንታ ነፍሲ ወከፍ ተፃዋታይ ወይ ድማ ቴክኖሎጂ ናይ ርእሱ ተራን ቦታን ኣለዎ ተዋዲዶም ዝሰርሑ ድማ ዝያዳ ውፅኢት ይፈጥሩ ማለት እዩ ሕጂ ክልተ ዓበይቲ ኣብነታት ክንወስድ ኢና ቀዳማይ ኣብነት ኣብ ስርዓተ ሕክምና ወይ ድማ ሜዲካል ዲያግኖሲስ ሲስተም ክንሪና ሓኪም ሓደ ሕማም ብልክዕ ንምፍላይ ናይ ደም ምርመራን ኤክስሬይን የድልዮምሽ AI ካ ዳርጋሁም እዩ ማለት እዩ ሕጂ ማሽን ለርኒንግ እቲ ላቦራቶሪ ቴክኒሻን ጌርኩም ወሰድዎ ናይ ደም ውፅኢትን ወይ ብላድ ቴስት ናይ ቀደም ታሪኽን ማለት ዝተሰርዐ ሓበሬታ ወይ ድማ ስትራክቸር ዝኾነ ዳታ ብምርኣይ እዚ ሰብ ብሽኮርያ ናይ ምሕማም ተኽእሎ ኣለዎ ኢሉ ክንበይ ይኽእል ማለት እዩ ናይ ዲፕ ለርኒንግ ካ እዝኻ ልክዕ ኣንቲ ራዲዮሎጂስት እንብሎ ነቲ ኤክስሬይ ስእሊ ማለት እዩ ሕጂ ነቲ አንስትራክቸር ዝኾነ ዳታ ብምርኣይ እቲ ዓይኒ ዶክተር ብቐሊሉ ክሪኦ ዘይክእል ረቂቕ ምልክት ንኸለሊ ይሕግዝ ማለት እዩ ወይ ድማ ካልእ ሕማም ክፈሊ ይኽእል ማለት እዩ ብሓፂሩ እቲ ማሽን ለርኒንግ ነቲ ኣሃዛት ከንብብ ከሎ እቲ ዲፕ ለርኒንግ ድማ ነቲ ስእልታት ይሪኦ ኣሎ ማለት እዩ ስለዚ ክልቲኦም ተዋሂዶም ድማ ይሰርሕሉ ማለት እዩ እቲ ኻልኣይ ኣብ ኣገልግሎት ዓማዊል ወይ ድማ ኣብዚ ካስተመር ሰርቪስ ንብሎ ሓደ AI ዘለዎ ሮቦት ወይ ቻት ቦት ምስ ዓማዊል ልክዕ ከም ሰብ ክዛረብ እንተኮይኑ ሰለስቲኦም ቴክኖሎጂታት የድልዮ ንኣብነት ኣብ ኦንላይን ክትገዝኡ ከለኹም ክትዕድጉ ከለኹም ኣብ ቲሞዲ ታባውዲ ወላ ካልእ ነገራት ኣማዞን ወይ ድማ ምስ ናይ ባንክ ኣፕሊኬሽንኩም ከምዚኦም ዓይነት ቻት ቦትስ ኣሎ ስልካ ትዕል ማለት እዩ ዝኾነ ሕቶት ሓቶም ይምልሱልካ ማለት እዩ ሕጂ ሰባት ኣይኮኑን ዝምልሱልካ እቲ ናይ AI መተግበሪ መብዛሕትኡ ግዜ ዝምልሰልካ ማለት እዩ ሕጂ ኣብዚ እቲ ሓደ AI ዘሎ ቻት ቦት ሮቦት ምስ ዓማዊል ልክዕ ከም ሰብ እዩ ዝዛረብ ማለት ምስ ሰብ ክዛረብ እንድሕር ዳ ኮይንካ እዞም ሰለስተ ቴክኖሎጂ ዝበልናዮም ተዋሂዶም እዮም ዝሰርሑ ሕጂ እቲ ናቹራል ላንጉጅ ፕሮሰሲንግ ንብሎ ዘለና እዚ እቲ ተርጓማይ ጌርኩም ዝሰርዎ እቲ ዓሚል ንኣብነት ኦርደረይ ዶንኪዩ ሓግዙኒ ክብል ከሎሲ ዋላቲ ኣብ ባህላ ይቀየር ዳ እምበር እቲ NLP እቲ ዓሚል እንታይ ከም ዝደለየ እቲ ኢንተንት ናቱ ክርዳእ ይፍትን ማለት እዩ ወይ ድማ ይርዳእ ሽበት ማሽን ለርኒንግ እዚ ኸ እቲ ከም ቤት መጽሓፍቲ ጌርኩም ዝሰርዎ ከምዚ ዓይነት ሕቶ ኣብ ዝሓለፈ መፅዩ ነይሩ ዶ ኢሉ ታሪኽ ይምርምር ማለት ይፍትሽ ተመሳሳሊ ኬዝ ምስ ረኸበ እቲ ዝበለፀ መልሲ እዚ እዩ ኢሉ ይመርጽ ማለት እዩ እቲ ዲፕ ለርኒንግ ካ እቲ ዝኻ እቲ ዓሚል ሓሪቑ ድዩ ዘሎ ዋላ ዝተሓጊሱ ኢሉ ይሓትት ማለት እዩ እዚ ቴክኖሎጂ እዚ ትቶን ወይ ትስምዒት ክርዳእ ይፍትን ማለት እዩ ዓሚል እንድሕር ሓሪቑ ኣሎ ኮይኑ እቲ ቻት ቦት ይቕሬታ ኢሉ ይምልስ ማለት እዩ ንፀገምካ ቀልጢፉ ክፈትሖ ምዃኑ ይፅሕፈልካ ማለት እዩ ስለዚ ብትሕትና ከም ዝምልስ ይገብሮ ኣሎ ማለት እዩ ስለዚ ከም ዝተዓዘብኩሞ እዞም ሰለስቲኦም ተዋሂዶም ይሰርሕሉ ማለት እዩ ኣብዚ ናይ AI መተግበሪ ኣብ መጠቃለሊ ሕጂ ማሽን ለርኒንግ ንኣሃዛትን ዝተሰርዐ ሓበሬታት ይፈሊ እቲ ዲፕ ለርኒንግ ንብሎ ዘለና ነቶም ዝተሓላለኸ ስእልታት
ስምዒታት ድምጽታት ይርዳእ እቲ NLP ንብሎ ዘለና ቋንቋ ሰብ የንብብ ማለት እዩ እዞም ሰለስተ ክኢላታት ብሓባር ምስ ዝሰርዱ AI ዝያዳ በሊሕን ንኩነታት ዝለማመድ ወይ ድማ አዳፕታብል ይኸውን ማለት እዩ ሕራይ ኣብዚ ናይ ሎሚ ዝተማሃርናዮ ትምህርቲ ክንዝክሮም ዘለና ቁልፊ ነጥብታት እንታይ እዮም ተራይልና ሓደ AI በይኑ ኣይኮነን ዝሰርሕ ሰለስተ ዓምድታት ናይ AI ኣለዉ AI ንኽመሃርን ንኽመሓየሽን ኣብ ሰለስተ መሪሕ ዝኾኑ ቴክኖሎጂታት ይምርኮስ ንሳቶም ድማ እቲ ማሽን ለርኒንግ ዲፕ ለርኒንግ ከምኡውን ናቹራል ላንጉጅ ፕሮሰሲንግ እዮም እዚ ማሽን ለርኒንግ ንብሎ ዘለና እቲ ተንታኒ ኢልና ክንፅውዖ ንኽእል ኢና እዚ ነቲ ዝተሰርዐ ሓበሬታዊ ስትራክቸር ዝኾነ ዳታ ንምግምጋም ይምችእ ማለት እዩ ካብ ዝሓለፈ ኣብነታት ብምምሃር ድማ ፓተርንስ ክፈሊ ትኽክል ዝኾነ ትንበያ ድማ ይህበና ማለት እዩ እቲ ዲፕ ለርኒንግ ንብሎ ዘለና ድማ ነቲ ፋሕ ዝበለ ሓበሬታ ወይ ድማ ዘይተሰርዐ ዳታ ዝፈትሕ እዩ ማለት እዩ ብሓገዝ ናይ ኒውራል ኔትወርክ ተጠቂሙ ድማ ሰብ ከይነገሮ ነቲ ኣብ ስእልን ቪድዮን ዘሎ ዝተሓላለኸ ምስጢር ባዕሉ ይረኽቦ ማለት እዩ ሳልሳይ ዝረኣናዮ እቲ NLP ዛት ተርጓማይ ጌርኩም ክትወስዱ ትኽእሉም እዚ ነቲ ንማሽናት ልሳን ዝህበን እዩ ማለት እዩ ቃላት ጥራይ ዘይኮነስ መንፈስ ናይ ዘረባን ትርጉምን ስለ ዝርዳእ ማሽናት ከም ሰብ ክዛረባን ክትርጉማን ዝኽእል እዩ ማለት እዩ ስለዚ እዚኦም ሰለስቲኦም ድማ ከቢድ ስራሕ ንምስራሕ ንኣብነት ኣብ ሕክምናዊ ምርመራ ወይ ኣብ ዝኾነ ናይ ፍሮድ ናይ ምክልኻል ናይ ምትላል ምክልኻል AI ነዞም ሰለስተ ቴክኖሎጂታት ብሓባር እዩ ዝጥቀመሎም ተዋሂዶም ዝሰርሑ ድማ ዝለዓለ ውፅኢት ይህቡና ማለት እዩ እዞም ቴክኖሎጂታት ኢድነይቲ ተታሒዞም እዮም ንAI ዘንቀሳቕስዎ ወይ ድማ ከም ሞተር ኮይኖም ዘስርሕዎ ሕራይ እምበር ኣብቲ ዝቕፅል ትምህርትና AI ንዓበይቲ ኢንዱስትሪታት ናይ ዓለም ከመይ ገላቢጡ ይቕይሮም ከም ዘሎ ብጭቡጥ ኣብነታት ክንሪኢና ንሎሚ ዝበልክዎ መደብ እዚዩ ነይሩ ፈቲሖሞ ክትኮኑ ተስፋ ገብር ላይክ ሼር ሳብስክራይብ ብምግባር ዘለኩም ሕቶ ድማ ኣብ ኮመንት ብምግዳፍ ነዚ ቻነል ከተተባብዑናን ነዚ ቻነል ንኽዓቢ ድማ ኣስተዋፅኦ ክትገብሩን ብትሕትና ይሓትት ይቕኒለይ ኣብ ቀጻሊ ይረኽበና